ዕዙዝ ሰላምታና ተቐበሉ። ናይዚ ዩቲዩብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዝደለናዮም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። እንፍነዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሸር፣ ሰብስክራይብ ምግባር ኣይትረስዑ። ፕሬዚዳንት ኤርትራ ኢሳያስ ኣፈወርቂ ክመጽእ እየ ዝበሎ ኣለኒ ተጸበዩኒ ብምባል ኣብ መራኸቢ ብዙሃን ሃገሮም ተደጋጋሚ መግለጺ የውጽኡ ኣለዉ። ኢሳያስ ክመጽእ እየ ዝበሉ ዘለዉ ብሓድሽ ናይ ትግርኛ ቃለ መጠይቕ እዩ። ናይ ሃገሮም ሚኒስተር ዜና እቶም ፕሬዚዳንት ብዛዕባ እዋናዊ ጉዳይ ዞባውን ዓለም ለኻውን ቃለ መጠይቕ ከም ዝገብሩ ደጋጊሞም ይነግሩ ኣለዉ። እቲ መግለጽታት ዝወጽእ ዘሎ መንግስቲ ብዝቆጻጸሮ ሬድዮ ቴሌቪዥን እዩ። ኣብ ዓመትስ ዝተወሰነ ግዜ ጥራይ መሪጾም ቃለ መጠይቕ ብስቕ ዝብሉ ኢሳያስ ብቐረባ እዋን ምስ ሓደ ናይ ግብጺ ቴሌቪዥን ሓደ ቃለ መጠይቕ ገይሮም ከም ዝነበሩ ዝዝከር እዩ። እዚ ቃለ መጠይቕ ዝተገበረ ዝሓለፈ ጥቅምቲ 2025 ብናይ ፈረንጂ ኣቆጻጽራ እዩ። ፕሬዚዳንት ኣብ ምምራቕ ግብጺ ቤተ መዘክር ሙዚየም ንምርካብ ካይሮ ኣብ ዝነበሩ እዋን እዩ ነይሩ። ካብ ዝመርሕዎ ሃገር ንላዕሊ ቀንዲ ቆላሕትኦም ኢትዮጵያ ሓዊስካ ኣብ ፖለቲካዊ ትንታነ ዞባ ዝተመስረተን ትንተና ዝህቡ ኢሳያስ በዚ ኣካይዶም ብብዙሓት ክውቀሱ ይስማዕ እዩ። ሕገ መንግስቲ፣ መረጻ፣ ናይ ውልቀ ሚድያ ዝበሃሉ ብውሑዳት ብስም ደረጃ እኳ ዘይብላ ኤርትራ፣ እቲ ህዝቢ ካብ መሪሕኡ ኣዝዩ ክሰምዖ ዝደሊ ብዛዕባ ሃገሩ ኤርትራ እኳ እንተኾነ፣ ንሶም ግና እዚ ዝፈቐደሎም ኣይመስሉን። ብፍላይ ኣብ ውሽጢ ሃገር መንግስታዊ ሚድያታት ዝህብዎ ነዊሕ ቃለ መጠይቓት ብበዝሒ ኣብ ክልተ ክፋላት ተኸፊሎም ዝቐርቡ ኮይኖም፣ ካብ 70 ክሳብ 80% ዝኸውን ትሕዝቶ ካብ ኢትዮጵያ ክሳብ ሱዳን ሶማሊን ኣብ ዘሎ ናይ ትንተና ትሕዝቶታት ዝተመልአ እዩ። ብፍላይ ጉዳይ ኢትዮጵያ ሰፊሕ ክፋል ናይ ቃለ መጠይቕ ዝሕዘሉ ኩነታት ሰፊሕ እዩ። ፕሬዚዳንት ቀረባ እዋን ኣብ ካይሮ ኣብ ዝነበሮም ጻንሒት ንዓሰብ ዝምልከት ምስ ግብጺ ሓደ ስምምዕ ገይሮም ኣለዉ ዝብል መረዳእታ ክናፈስ ዝቐነየ ምዃኑ ዝዝከር እዩ። ኢሳያስ በዚ ዙርያ እውን መብርሂ ክህቡ እዮም ተባሂሉ ይጽበ። ናይ ግብጺ ኣዘራራቢ መጠንቀቕታ። ግብጺ ሓድሽ መጠንቀቕታ ሂባ። ግብጺ በዚ መጠንቀቕታ ካብ ኣባይ ሓንቲ ነጥቢ ማይ ኣይንህብን ምባላ ኣዘራራቢ ኮይኑ ኣሎ። ናይ ግብጺ ሚኒስተር ጉዳያት ወጻኢ፣ ሚኒስተር ሃብቲ ማይን ብሓባር ኣብ ዝሃብዎ ሓድሽ መግለጺ፣ ካብ ማይ ኣባይ ሓንቲ ነጣብ ማይ ኣይንህብን ክብሉ ኣጽንዖት ሂቦም። እቶም ሚኒስተራት ብሓባር ኣብ ዘውጽእዎ መግለጺ፣ ግብጺ ምስ ሃገራት ተፋሰስ ኣባይ ዘለዋ ዝምድና ከም ዝግምግሙ ኣፍሊጦም። ኣብ ቀረባ ግዜ ጀሚሩ ብተበግሶ ተፋሰስ ኣባይ ኣቢሉ ዝተገበረ ምኽክር ጠቒሶም፣ በቲ ተበግሶ ኣቢሉ ሃገራት ተፋሰስ ኣባይ ናብ ሓድነት ክመጻ ናይ ኩሉ ጻዕሪ ምግባር ብምግላጽ፣ ግብጺ ምስ ኩለን ሃገራት ተፋሰስ ኣባይ ብምትሕብባርን ንሓበራዊ ረብሓ ንምስራሕን ዘለዋ ቆራጽነት መርኣያ ኣረዲኦም። ኣብዚ ናይ ምትሕብባር ዛዕባታት ንናይ ግብጺ ድሕንነት ማይን ከዳኽሙ ዝኽእሉ ወይ ዶብ ዝሳመሩ ሩባታት ብዝምልከት ኣህጉራዊ ሕጊ ዝጥሕሱ ክኾኑ እዮም ፍሉይ ቆላሕታ ከም ዝተዋህቦም ኣመልኪቶም ኣለዉ። እቶም ሚኒስተራት ወሲኾም፣ ይኹን እምበር ብምብራቓዊ ኣባይን ብኣህጉራዊ ሕጊ ዝጥሕሱ ናይ በይኖም ፕሮጀክትታትን የካይዱ ምህላዎም ኣጥቢቕና ንቃወም ዝብሉ ኮይኖም፣ ኣብ ዶብ ሰገረ ሩባታት ኣህጉራዊ ሕጊ ክኽበር ከም ዝግባእ ኣተሓሳሲቦም። ብመግለጺኦም፣ ድሕነት ማይን ግብጺ ንምሕላው ኣብቲ ተፋሰስ ዘለዎ ናይ ልምዓት ፕሮጀክትታት ንምክትታልን ሚኒስተር ጉዳያት ወጻኢ፣ ሚኒስተር ሃብትን ማይን ብቐረባ ምስርሖም ከም ዝቕጽሉ ኣፍሊጦም። ግብጺ ኣብ ሃገራት ተፋሰስ ኣባይ ንልምዓት ህንጸትን ዓቕምን ዘውጽአቶ ጠቕላላ ወጻኢ ሕጂ 100 ሚልዮን ዶላር ምብጽሑ ዝጠቐሱ እቶም ሚኒስተራት፣ እዚ ኩሉ ጻዕሪ እንገብሮ ካብ ማይ ኣባይ ሓንቲ ነጥቢ ማይ ንዘይምሃብ እዩ ምባሎም ኣህራን ኦንላይን ጸብጺቡ። ብኻሊእ ወገን፣ ኢትዮጵያ ኣብ ሩባ ኣባይ ዘለዋ ግደ ብዘረጋግጽ መልክዑ ፍትሓዊ ምኽንያትን ኣጠቓቕማ ስምምዕን ክበጽሕ፣ ዓብዪ ግድብ ህዳሴ ናይ ግብጺ ድሕነት ማይን ኣብ ሓደጋ ዘውድቕ ኣይኮነን ክትብል ብተደጋጋሚ ትገልጽ። ናይ ኢትዮጵያ ሚኒስትር ጉዳያት ወጻኢ ቀረባ እዋን ኣብ ዘውጽእዎ ጠንካራ መግለጺ፣ ግብጺ ቀርኒ ኣፍሪካ ንምህዋኽ ሽርሒ ትገብር ኣላ ብምባል ከሲሱ። ናይዚ ቀንዲ ቆላሕታ ኢትዮጵያ ከም ዝኾነትን ጠቕላላ ዞባ እውን ናይ ምዝራግ ድሌት ኣለዋ ኢሉ። ብተወሳኺ ኣብ ቀረባ ግዜ ንደሓር መንግስቲ ኢትዮጵያ መራኸቢ ብዙሃንን ኣብ ዘቕረብዎ ጸብጻባት ዘተታትን ኣብ ዝተፈላለዩ ክፍልታት እታ ሃገር ዝንቀሳቐሱ ዕጡቓትን ጉጅለታትን ዕጥቅን ደገፍን ካብ ግብጺ ከም ዝረኸቡ ዝገለጹ ክስታትን ብተደጋጋሚ ይስማዕ። ቀዳማይ ሚኒስተር ኣብይ ኣሕመድ ሎሚ መዓልቲ ምስ ናይ ልዕለ ሃያላን ላዕለዎት ዲፕሎማት ተራኺቦም መኺሮም ኣለዉ። እቲ ጋሻ ካብ ኢትዮጵያ ምኽሪ ቀጺሎም ናብ ሶማልያ ንምኻድ ቆጸራ ሒዞም ኣለዉ። ሎሚ መዓልቲ ኣዲስ ኣበባ ዝኣተዉ ናይ ቻይና ሚኒስተር ጉዳያት ወጻኢ ዋንግ ዪ ብቀዳማይ ሚኒስተር ኣብይ ኣሕመድ ድሙቕ ኣቀባብላ ተገይሩሎም። ቀዳማይ ሚኒስተር ኣብይ ኣሕመድ ነቲ ሚኒስተር ጉዳያት ወጻኢ ተቐቢሎም ድሕሪ ምዝራቦም ኣብ ማሕበራዊ ገጾም ኣብ ዘስፈርዎ መልእኽቲ፣ ኢትዮጵያ ቻይናን ን10 ዓመታት ዝዘለቐ ጠንካራ ዝምድና ከም ዘለዋ ገሊጾም። እዚ ዝምድና ቀረባ እዋን ናብ ዘይነቓነቕ ኩሉ ኩነታት ዝጻወር ስትራቴጂካዊ ምሕዝነትን ከም ዝተሰጋገረ ኣመልኪቶም ኣለዉ። ሎሚ ንናይ ቻይና ሚኒስተር ጉዳያት ወጻኢ ዋንግ ዪ ተቐቢለ ብጽንዓት ዝጓዓዝን ዘሎ ዝምድና መንግስትን ህዝብን ኢትዮጵያ ቻይናን ተዘራሪብና ኣለና። ኣብ ዝተፈላለዩ ናይ ልምዓት ምትሕብባርን ዛዕባታትን ንምስላጥ ዘለና ጽኑዕ ቅዋም ኣብ ምቕጻል እውን ዘተ ጌርና ኣለና ክብሉ ቀዳማይ ሚኒስተር ገሊጾም ኣለዉ። ቀዳማይ ሚኒስተር ኣብይ ኣሕመድ ብኢኮኖሚ፣ ንግዲ፣ መሰረተ ልምዓትን ቀረብ ትራንስፖርትን ከምኡውን ሓድሽ ምፍጣር ኣብ ዘለዉ ከም ኢኮሜርስ፣ ዲጂታል ኢኮኖሚክ፣ ቴክኖሎጂ ኤኣይን ንቐረብ ሓምላይ ጽንዓትን ዘለና ምትሕብባር ንምጥንኻር ተራኢና ኣለና ብምባል ኣጽንዖት ሂቦም። ናይ ቻይና ሚኒስተር ጉዳያት ወጻኢ ዋንግ ዪ ካብ ሎሚ ታሕሳስ 30 ክሳብ ዝቕጽል ሰሙን ጥሪ 4 2018 ከም ኣቆጻጽራ ኢትዮጵያ ዝጸንሕ ጉዕዞ ኣብ ሓድሽ ዓመት ፈረንጂ ዝገብርዎ ናይ መጀመርያ ዑደት ከም ዝኾነ ሮይተርስ ጸብጺቡ። ዑደቶም ኢትዮጵያን ሶማሊን ታንዛንያን ሌሶቶን ከም ዘጠቓልላ ተገሊጹ ኣሎ። ኣብ ኢትዮጵያ ኣብ ዝህልዎም ጻንሒት ኣብ ቀንዲ ቤት ጽሕፈት ሕብረት ኣፍሪቃ ዝካየድ መኽፈቲ ስነ ስርዓት ዝምድና ህዝቢ ምስ ህዝቢ ቻይናን ኣፍሪቃን ከም ዝርከቡ ተገሊጹ። እቲ ጸብጻብ ንሶማልያ ብኻልኣይ ደረጃ ጠቒስዋ ኣሎ። ከም ጸብጻብ ሮይተርስ ናይ ቻይና ሚኒስተር ጉዳያት ወጻኢ ንመወዳእታ ግዜ ናብ ሶማልያ ዝተጓዓዙ ብ1980ታት ክኸውን ከሎ ናይ ሕጂ ዑደት ድሕሪ 40 ዓመታት ንመጀመርያ ግዜ ዝግበር እዩ። እስራኤል ንሶማሊላንድ ዝተገንጸለ ሉዓላዊት ሃገር ንምፍጣር ንሶማሊ ድሕሪ ምሕራቕ ዝግበር ዘሎ እዚ ዑደት ንዲፕሎማስያዊ ደገፍ ሞቓድሾ ከም ዝሕግዝ ተገሚቱ ኣሎ። እስራኤል ንሶማሊላንድ ኣፍልጦ ድሕሪ ምሃባ ቤጂንግ ንሓድነት ሶማሊ ዘለዎም ደገፍ እንደገና ዘረጋገጸት ኮይና ኣብ ዞባ ቀይሕ ባሕሪ ጽልዋኣ ንምጥንኻር ትደሊ ኣላ። እቲ ዞባ መእተዊ ቀይሕ ባሕሪ ካብ ምዃን ብተወሳኺ ብካናል ስዊዝን ናብ ኤውሮፓን ንዝጓዓዝ ንግዲ ቻይናን ወሳኒ መስመር እዩ። ካብቲ ናይ ጀነራል መጠንቀቕታ ቀጺሉ ልዑል ቁጽሪ ዘለዎ ሰራዊት ተንቀሳቒሱ ኣሎ። እቲ ሰራዊት ኣብ ዶብ ኢትዮጵያ ኣብ ተጠንቀቕ ምህላዉ ተሰሚዑ ኣሎ። ሓላፊ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን ብዝሓለፈ ሰሙን ኢትዮጵያ ሓዊስካ ንጎረባብቲ ሃገራት ጥብቂ መጠንቀቕታ ምሃቦም ዝዝከር እዩ። ኣልቡርሃን መጠንቀቕታታት ዝሃቡ ካብ ሰሙን ካብ ዶብ ኢትዮጵያ ብምብጋስ ናይ ፈጣን ደገፍ ሓይልታት ኣብቲ ዶብ ኣብ ዝርከቡ ግዝኣታት ብሉ ናይል መጠነ ሰፊሕ መጥቃዕቲ ንምክያድ ይዳለዉ ምህላዎም ናይ ሱዳን ሰራዊት ኣመራርሓ ክሲ ድሕሪ ምስምዖም እዩ። @mashadsudani.com ዝተባህለ ናይ ሱዳን ሚድያ ናይ ሱዳን ብሄራዊ ሰራዊትን ልዑል ቁጽሪ ዘለዎ ወታደር ኣጽዋርን ኣብ ዶብ ኢትዮጵያ የደራጁ ምህላው ምንጭታት ብምጥቃስ ሓድሽ ጸብጻብ ኣንቢቡ። ናይ ሱዳን ሰራዊት ቁጽርታት ጸጥታ ንምጥንኻር ዶባት ኣብ ዝኾነ ይኹን ስግኣት ንምሕላውን ብዝሓዝዎ ትልሚ መሰረት ምስ ኢትዮጵያ ኣብ ዝዳወባ ግዝኣታት ብሉ ናይልን ሰፊሕ ሰራዊትን ምውፋሩ ወታደራዊ ምንጭታት ገሊጾም እቲ ጸብጻብ ኣመልኪቱ። እዚ ስጉምቲ ናይ ሱዳን ድሕነት ንምሕላውን ፈተነታት ከምኡውን ናይ ዶብ ጸጥታን ምርግጋእን ክጎድእ ዝኽእሉ ጎንጻዊ ተግባራትን ንምክልኻል ብዝተተሓዘ ትልሚ መሰረት ምዃኑ እቲ ምንጪ ገሊጹ። ወታደራዊ ምንጭታት ከም ዝገለጽዎ ናብ ዶብ ዝተጸግዐ ሓድሽ ሓይሊ ልዑል ናይ ጸጥታ ስግኣትን ኣብ ዝረኣየሎም ከባብታት ናይቲ መስመር ቁጽጽርን ንምጥንኻር ዘለዎ ድሌትን ዘንጸባረቐን ምዃኑ ገሊጾም። ብፍላይ ምስ ክልላዊ ወጥርታትን ሓበራዊ ዶባትን ብዝተተሓዘ ንዝፍጠሩ ወጥርታት መልሲ ምዃኑ ኣጽንዖት ሂቦም። እዚ ስምሪት ናይ ሱዳን ሰራዊትን ብሄራዊ ሉዓላውነትን ንምሕላው ናይ ግዝኣት ብሉ ናይልን ጸጥታ ምርግጋእ ንምርግጋጽ ዘለዎ ምድላው ዘረጋግጽ ንጹር መልእኽቲ ተገይሩ ተወሲዱ ኣሎ ክብል እቲ ጸብጻብ ኣመላኺቱ። ብዝተተሓሓዘ ዜና ኣብቲ ናይ ሱዳን ጦርነት ጀነራል ካብ ዝተፈላለዩ መሻርኽቶም ደገፍ ከም ዝግበረሎም ዝተኣማመነ ኮይኑ ናይ ጀነራል ኣልቡርሃን ሰራዊት ካብ ፕሬዚዳንት ኤርትራ ኢሳያስ ኣፈወርቂ ልዑል ደገፍ ከም ዘለዎ ይተኣመን። ኣብ ሱዳን ይካየድ ኣብ ዘለዉ ካብ 2 ዓመት ንላዕሊ ዝኾነ ናይ ሕድሕድ ጦርነት ኣብዚ እዋን ኣብ ዓለም ዓብዪ ሰብኣዊ ቅልውላው ዝፈጠረ ኮይኑ ጦርነት ደው ንምባል ተዋጋእቲ ሓይልታት ወገናትን ካብ ዝቕድም ተደጋጋሚ ንዘተ ብዝጥቀሙ እዋን ዝኣተውዎ ቃል ከየኽበሩ ጸኒሖም እዮም። ብሞቓድሾ ዝሸለኹ መራሒ ይዘራረቡ ኣለዉ። ካብ ሰሙን ዋዕላ ካብ ዝውስኽ ዘለዉ የመን ዝተስምዑ መረዳእታት ኣዘራረቢ ኮይኑ ኣሎ። ናይ የመን መራሒ ብሶማሊላንድ ገይሮም ብሕቡእ ካብ ሃገሮም ሃዲሞም ምኻዶም እዩ ዘዘራርብ ዝኾነ። ኣብ የመን ዝንቀሳቐስ ጉጅለ ናይ ደቡብ መሰጋገሪ ባይቶ መራሒ ዝኾነ ዓላሊ ኣል ዘይቢድ ብሶማሊላንድ በርበራ ኣቢሎም ናብ ሕቡራት ኢሚራት ዓረብ ምህዳሞም ብስዑድ ዓረብ ዝምራሕ ጣመራ ጦር ሎሚ ኣፍሊጡ። ሶማልያ ከመይ ኢላ ከይፈለጠት ተጠቒማ ብዝብል ክሲ እቲ መሪሕነት ብሚስጥር ማንም ከይፈለጠ ምውፅኡ እዩ ተነጊሩ። ብስዑዲ ዝምራሕ ጣምራ ጦር ሎሚ ኣብ ዘውፅኦ መግለፂ ከም ዝሓበሮ ኣል ዘይቢድ ኣብ ሪያድ ተኸታታሊ ናይ ሰላም ዘተታት ክሳተፉ ብዝተሓሰበ መሰረት ከይተረኸቡ ዝተረፉ ኮይኖም መራሒኦም ትማሊ ለይቲ ብቕድም ካብ ዓድና ናብ ሶማሊላንድ በርበራ ናብ እናተጓዓዝና ጀልባ ተሳፊሮም ብጸልማት ለይቲ ምምላጦም መግለጺ ጠቒሱ። ከምቲ መግለጺ እንተኾይኑ ኣል ዘይቢድ በርበራ ድሕሪ ምብጻሕ ምስ መኮንናት ሕቡራት ኢሚራት ዓረብ ምዃን ብነፋሪት ናብ ዋና ከተማ ሶማልያ ሞቃዲሾ ተጓዒዞም። እታ ነፋሪት ኣብ ባሕሪ ኦመን ክትብርብር ከላ መንነታ ዝገልጽ ኤሌክትሮኒክስ መሳርሕታት ኣጥፊኣ ዝጸንሐት ኮይና ኣብ ኣቡዳቢ ናብ ዝርከብ ፍሉይ ወታደራዊ መዕረፎ ነፈርቲ ንምብጻሕ 10 ደቓይቕ ምስ ተረፋ መሊሳ ኣብሪሃታ ክትብል እቲ ጣምራ ጦር ብዝርዝር ኣፍሊጡ። ጉዳይ ኣመልኪቱ ኣብ የመን ደቡብ መሰጋገሪ ባይቶ ይኹን ካብ ሕቡራት ኢሚራት ዓረብ ዝተውሃበ መግለጺ የለን። እቲ ተግባር ዘረጋግጽ እንተኾይኑ ብኣቡዳቢ ዝድገፍ ናይ ደቡብ መሰጋገሪ ባይቶ ብታሕሳስ ወርሒ ብሪያድ ዝድገፍ ናይ የመን መንግስቲ ወታደራዊ መጥቃዕቲ ድሕሪ ምፍጻሞም ኣብ መንጎ ስዑድ ዓረብን ሕቡራት ኢሚራት ዓረብን ዝተፈጠረ ምትፍናን ብዝበለጸ ከጋድዶ ይኽእል እዩ ተባሂሉ ኣሎ። ብኢራን እስራኤልን ጦርነት ብዙሓት ጀነራላት ዝተቐተልዋ ኢራን ኣብ ሰዓት እውን ብኣሜሪካን እስራኤልን ዳግም መጥቃዕቲ መጠንቀቕታ ይወሃባ ዘሎ ኮይኑ፣ ሰሙናት ናይታ ሃገር ምክልኻል ካውንስል ኣብ ዘውፅዎ መግለፂ ኢራን ኣብ ንጹር ዝኾነ ናይ መጥቃዕቲ ስጋት ምእተዋ ዝተረጋገጸ ቅድሚኡ መጥቃዕቲ ክትገብር ከም ትኽእል ክፍለጥ ኣለዎ ክብል ኣጠንቂቑ። ብናይ ሃገራዊ ሚድያ ዝተለቐቐ እዚ መጠንቀቕታ ጸላእትና ከጥቅዑና ዝጽበ መልሲ ኣይትጽበዩ ክብሉ እውን ኣጠንቂቖም። ናይ ኢራን ምክልኻል ካውንስል በዚ መግለጺኡ ኣብ ኢራን ላዕላዊት ዝግበር መጥቃዕቲ ናይ ኢራን ሰራዊት ተመጣጣኒ ግቡእን ዕላምኡ ዝሓለወ ዘየዳግም መልሲ ዝህብ ምዃኑ ክፍለጥ ኣለዎ ክብል ብጥብቂ ኣጠንቂቑ። ፕሬዚዳንት ዶናልድ ትራምፕ ኢራን በቲ ኒውክሌር ፕሮግራማት እትቕጽል እንተኾይና ኣሜሪካ ልክዕ ከም ዝሓለፈ መጥቃዕቲ ካብኡ ብዝበኣሰ መልክዑ ኣሜሪካ ኣብ ሃገራ ወታደራዊ መጥቃዕቲ ከም እትፍጽም ብምግላጽ ብተደጋጋሚ ዘጠንቀቕዎ ኩነታት ተራእዩ እዩ። ገለ ተንተንቲ እስራኤል እውን ናይዚ ዳግም ናይ ኢራን መጥቃዕቲ ተሳታፊት ክትኸውን ትኽእል እያ ብምባል ርእይቶም ይህቡ ኣለዉ። ክቡራት ተኸታተልትና፣ ሎሚ ዘደለናዮ መርእስተ ጉዳያት ኣብ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።